ሰላም ሰላም ናይ ቻናልና ተኸታተልቲን ከመይ ኣለኹም ድሓን ዲኹም? ኣነ ድሓኒ እግዚአብሔር ኣምላኽ ይመስገን። ከምቲ ኣነ ድሓን ዘለኽዎ ኣብ ሂወትኩም ሰላም ረህዋ ቅሳነት እናተመነኹ እሺ እምበኣር ናይ ሎማዓንቲ ሒዘልኩም ዝመፃኸውን ስደተኛ እየ ትብል ፅሑፍ እያ። እስካዕ መጨረሻ ላይክ ሸር ሳብስክራይብ እናገበርኩም ክተባራታትዕና እናተለበኩ ናብኡ ከብለኩም። ምድርን ዓለምን ብዙሕ ፍልሊ ኣለወን። ምድሪ ሰብ ክቕመጠላ ፈጣሪ ዝፈጠራ ዓለም እያ። ዓለም ድማ ናይ ብዙሓት ሰባት ኣተሓሳስባ እያ። ምድሪ ዝጎደላ የብላን፣ ዓለም ግን ዝጎደላ ብዙሕ እዩ። እዚ ማለት ምድሪ ሰብ ክነብረላን ክዓያን ክፈርየላን ንሰብ ዝተውሃበት እያ። ምድሪ ብምልኣ ናይ እግዚአብሔር ኮይና ሰብ ተኻርዩ ዝነብረላ እያ። ዓለም ግና ብድንቁርና ዝመልአ ኣተሓሳስባ ዝመልአት ብይምሰልን ይኸውንን ኣተሓሳስባ ትኸይድ ብስስዐ ብበቐቐት ሓቂ ዘይፈቱን ክትቅበሎ እውን ዝኸብዳ ብትዕቢት ዝመልአት ምርጫን ድልየትን ደቂ ሰባት እያ። ምድሪ ዋላ ሓደ ፀገም የብላን ማለት ንኩሉ ሰብ ክምግብ ዝኽእል ምግቢ ተፍሪ፣ ንኩሉ ሰብ ብማዕረ ክኣክል ዝኽእል ስፍሓት ትውንን፣ ንኩሉ ሰብ ብማዕረ ዝማቐል ጥራሕ ዘይኮነ ዝሓልፍ ፀጋ ትውንን እያ። ሰብ ግና ብስስዐ ተዋሒጡ ንበይነይ ዝብል ንበይኑ ክጥዕሞ ዝፅዕር ኣብ ዘይናቱ ናተ ኢሉ ዝጀሃር 10 ክዳን እናተኻደነ ሓንቲ ክኽደን ዘይብህግ ሰብ እናተሸገረ ዝስሐቕን ዝወራዘን ገዲፍዎ ንዝኸይድ ብዙሕ ዝእክብ ድሑር ኣተሓሳስባ ዝውንን እዩ። እዚ ኩሉ ናይዚ ዓለም ክፍኣት ካብ ሰብ እዩ። ቃል ኣምላኽ እቲ ኣብ ማእኸልኩም ዘሎ ውግእን ባእስን ካብ እዩ ዝመጽእ ዘሎ ካብቲ ኣብ ኣካላትኩም ኮይኑ ዝዋጋእ ዘሎ ፍትወት ስጋኹም ደይኮነን ይብል ያዕቆብ ምዕራፍ 4 ፍቕዲ 1። ሰብ ዝወነኖ የለን፣ ማንም ሰብ ድማ ኣብዚ ዓለም ናተይ ዝብሎ ጨርቂ እኳ የብሉን። ሰብ ማለት ጥራሕ መፂኡ ጥሩሑ ዝምለስ እዩ። እዚ ሕጂ ዘሎ ድማ ናይ ፈጣሪ ንብረት ኮይኑ ንግዚኡ ክጥቀመሉ ዝተውሃቦ ፀጋ እዩ። እዚ ዓለም ንገለ ሰባት ስደተኛ ዝብል መፀውዒ ክትብሎም ከላን ገለ ሰባት ድማ ስደተኛ ኢና ኢሎም ከምርሩ ክሪኦም ከለኹ ብዙሕ እየ ዝግረም። ማንም ሰብ ናብዛ ዓለም ስደተኛ እዩ። ካብዛ ዓለም ድማ ገያሽ እዩ። ድሕሪ ቁሩብ ድማ ክምለስ እዩ። ሰብ መጀመሪኡ ኣብዚ ዓለም ኮይኑ መወዳእቲ ግና ገነት ወይ ከዓ ገሃነመ እሳት እዩ። ናይ ሰብ መመዘንን ዋንነትን ኣብዚ ዓለም ዝገብሮ ፅቡቕ ተግባር ጥራሕ እዩ። ሰብ ኣብዚ ዓለም ኣፍርዩ ክበሃል ተኾይኑ ንኻልኦት እንታይ ፅቡቕ ገይረ ምስ ዝብል ጥራሕ እዩ። ናይ ብሓቂ ከሲበ ክብል ተኾይኑ ድማ ካብ ሕማቕ ርሒቑ ብፅቡቕ ነቢሩ ምስ ዝሓልፍ ጥራሕ እዩ። እንተ ካብዚ ኣብ ላዕሊ ዝጠቐስክዎ ወፃኢ ግና ዋላ ሓንቲ ጥቕሚ የብሉን። ወረ ምፍጣር እውን ኮንቲ እዩ። እቲ ምንታይ ሰብ ንምንባር ብግቡእ ምንባር ገዲፉ ኣብዛ ምድሪ ብብልዕን ብኽፍአን ነቢሩ እንተሓለፈ እንታይ ይዓብሰሉ? ዓለም ምልእቲ ናቱ ገይሩ ፅቡቕ ተግባር ግና ዋላ ሓደ ተዘይብሉ ሰብ እዩ ወይ ድማ ይነብር ኣለኹ ተበለ እንታይ ይዓብሰሉ? ብዙሕ ነዊሩ መንግስተ ሰማያት ጽድቅን ተኸሲሩ እንታይ ጥቕምን እንታይ ዓስብን ይረኽበሉ? ቃል ኣምላኽ ምድሪ መርገፂ እግሩ እያ እሞ ኢየሩሳሌም ድማ ከተማ እቲ ዓብዪ ንጉስ እያ እሞ ኮቶ ኣይተምሓሉ ይብል። ምድሪ ናይ ፈጣሪ እያ። ማንም ሰብ ድማ ብኣኣ ክምሕል ኮነ ክምካሕ ኣይኽእልን እዩ። እዚ ዋኒነ እዩ እዚ ናትና እዩ ክብለላ ዝኽእል ድማ የለን። ወሲኽ እውን ካብ ፀጉሪ ርእስኻ ሓንቲ ከተፃዕዱ ወይስ ከተፀልም ኣይትኽእልን ኢኻ እሞ ብርእስኻ እኳ ኣይትምሓል ይብል ቃል ኣምላኽና። ርኢኻ ስጋኻ እኳ ናትካ ኣይኮነን ህያብ ፈጣሪ እዩ። ንስኻ ናተ እዩ ክትብሎ ትኽእል የብልካን። ኣነ ዓልየተይ ፅሩይ እዩ ኣነ ዘርአይ ከምዚ እዩ ትብል እኳ የብልካን። ብሓፈሻ ማንም ሰብ ስደተኛ እዩ።
ስደት ድማ ካብ ሃገርካ ምውፃእ ዘይኮነ ኣብዛ ዓለም ስደተኛ ምዃንካ ምእማን እዩ። ከምኡ ድማ ዘለካ ግዜ ሓፅር እዩ እሞ ናብዛ ዓለም ስደተኛ ምዃንካ ዘክር። ነብስኻ ኣይተትሕት፣ ሓደ ካባኻ ኣይበልፅን እዩ። ንስኻ ናይ ፈጣሪ እምበር ናይ ማንም ሰብ ኣይኮንካን። ማንም ሰብ ድማ ትሑት ኢኻ ኢሉ ክእምነካ ኣይትፍቀደሉ። ጻዕዳ ይኹን ጸሊም ኩሉ ሰብ ኣኪሉ ሓመድ እዩ እሞ ሓደ ብሉፅ ሓደ ዘይብሉፅ ዝበሃል የብሎምን። ናይ ሰብ ብሉፀት ፍርሓት ኣምላኽ፣ ጽቡቕ ባህሪ፣ ጽቡቕ ሕሊና፣ ጽቡቕ ኣተሓሳስባ፣ ጽቡቕ ተግባር ካሊእን እምበር ካሊእ ኣይኮነን። ማርቲን ሉተር ኪንግ፣ ማዘር ቴሬዛ ሰብ ዝብሎምን ካብ ሰብ ዘፍልዮምን እንታይ እዩ? ሕብሮም፣ ሃገሮም፣ ዓልየቶም፣ ሃፍቶም፣ ነዊሕ ዕድመኦም፣ ምንባሮም እዩ። ክቡር ሰብ ክቡር ሓሳብ ይሓስብ ይብል ቃል ኣምላኽ። ማርቲን ሉተር ኪንግን ማዘር ቴሬዛን ካልኦት ዕውታት ሰባትን ሰብ ዘብሎም ፍርሓት ኣምላኾም፣ ጽቡቕ ሓሳብ፣ ጽቡቕ ልውህና፣ ጽቡቕ ኣተሓሳስባ ጥራሕ እዩ። ስለዚ ዝኾንካኽን ብዘይገድስ ቅጭጭ ኣይበልካ። ንሕና ካባኻ ንመልፅ ኢና ዝብሉካ ድማ ብዙሕ ደንግጸሎምን ብኸየሎምን። እቲ ምንታይ ብሉፅ እየ ዝብልን ካባኻ ይበልፅ እየ ዝብልን ሰብ ይሕፍር እዩ ብሓቂ። ኣብዚ ዓለም ጠቓምን ሓያልን ክትከውን ተደሊኻ ካብ ማንም ሰብ ከም ዘይትበልፅ እመን። ካብ ማንም ድማ ከም ዘይትትሕት እመን። ተጠንቀቕ። ሰብ ምዃን ደጋዊ ጽባቐ ኣይኮነን። ኣሜሪካዊ ምዃን፣ ኣፍሪካዊ ምዃን ኣይኮነን። ሃፍታም ምዃን እውን ኣይኮነን። ሰብ ምዃን ንእግዚኣብሔር ምፍራሕ፣ ጽቡቕ ሓሳብ ምሕሳብ፣ ጽቡቕን ሕማቕን ዘይምግባር ካሊእ ጥራሕ እዩ። ስለዚ እዚ ዓለም ንኹለና ማዕረ እያ እሞ ንኹሉ ጽቡቕ ሓሳብ ፈጣሪ ንኽትነብር ተፈቒድልካ ዝኸልከለካ የለን። ኣብ ኤሮፓ ተቐመጥ፣ ኣብ ካናዳ ተቐመጥ፣ ፍቓዱ እዩ እሞ ኣመስግኖ። ካሊእ ትፈልጥ ፈጣሪ ምሳና ተዘይኸውን ሰባት ክንቡርና ከም ዘይኽእሉ ብዘይብኡ ክንድሕን ይኹን ክከላኸለና ዝኽእል የለን። ዘማራይ ዳዊት ሕርቃንን ክፍእ ኣተሓሳስባ ሰባትን ምስ ኣስተውዓለ እግዚኣብሔር ምሳና እንተዘይነብር ሰብ ክትስኡና ከለዉ ሕርቀቶም ኣብ ልዕሌና ክነድድ ከሎ ሽዑ ብሂወት ከለና ምውሓጥና ሽዑ ማያት ምጥሓልና ወሓዚ ብልዕሊ ንፋስና ምውሓዘ ሽዑ ዕቡይ ማያት ብልዕልና ነፍስና መሓለፈ ነይሩ። እቲ ንምንጭቶ ኣስናኖም ክንከውን ዘየወፍየና እግዚኣብሔር ይባረኽ ይብል። ሓላዊና ሓደ ፈጣሪ እዩ። ጽቡቕ ዝሓስበና ሓደ ፈጣሪ እዩ። ጽቡቕ ክንረክብ ጽቡቕ ክንሓስብ ዘልየና ሓደ ፈጣሪ እዩ። ካብ ሓጢኣትና ዘይኮነ ካብ ምሕረቱ ዝኺደና ሓደ ፈጣሪ እዩ። ኣቦና ቅዱስ ኢዮብ ንኹሉ ነገር ምስ ኣስተውዓለ ንእግዚኣብሔር ኩሉ ካብ እትኽእልን ነቲ ዝመደብካዮ ከዓ ዝኽልክል ከም ዘየለን እፈልጥ ኣለኹ ክብል መለሰሉ። ስለዚ ፈጣሪ ኣብ ልዕሌኻ ንዘለዎ መደብ ይኹን ሓሳብ ክኽልክሎ ዝኽእል የልቦን። ጥራሕ ንስኻ ፍቓዱ እናመላእኻ ብትዕግስቲ ተጸበዮ። ንዓይ ዝገርመኒ እግዚኣብሔር ንምንታይ ክሳብ ክንድዚ ንሰብ የፍቅሮ እዩ። ብሓቂ ፍልይ ንምቁር ቃንዛ ደስ ትብል ጽሑፍ እያ። ኣብዚ ዓለም ኩሉ ሰብ ስደተኛ ምዃኑ ካብዚ ዝተምሃርክዎ ኣነ ኣብዚ ዓለም ዘለና ኩላትና ስደተኛታት ምዃንና ኣብ ጽቡቕ እምበር ኣብ ሕማቕ እምበር ኩሉ ሓዲግናዮ ንኸይድ ገዛ ኸራይ ምዃኑ እተምህር እትግስጽ ብዙሕ ትምህርቲ ዘለዋ ጽሑፍ እያና ካብዚኣ ብዙሕ ተማሂርኩም ክትኮኑ ተስፋ እናገበርኩ ኣብዚ ኣነ ክፍለየኩም ስሰናይ ይኹን ንዓኹም እናበልኩ ቻው ቻው።